رجل من الصحابة وقصته دابته። ሓደ ካብ ሰሓባ ንሓጅ ኢሎም ምስ ከዱ እታ ግመል ናቱ ሃሪማቶ ካብኣ ወዲቑ ሞይቱ። ምስ ሞተ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? ከፊኑህ ኢሎም ኣነቢ ዓለይሂ ሰላቱ ወሰላም። ከፊኑሁ ፊ ኢሕራሚሂ፣ በቲ ኢሕራም ናቱ ጌርኩም ብኡ ከፍንዎ። ወላ ትጠይቡህ ኢሎም ኣነቢ ዓለይሂ ሰላቱ ወሰላም። ኣይትጠይብዎ ኢኹም፣ ጨና ኣይትግበሩሉ ኢኹም ኢሎም። ንምንታይ? ሙሕሪም ጨና ስለ ዘይገብር። ሽዑ እንታይ ኢሎም? ወላ ትغጡ ረእሰሁ፣ ርእሱ ድማ ኣይትሸፍንዎ ኢኹም። ኢሕራም እቲ ከፈን ክትገብሩሉ እንከለኹም በታ ኢሕራም ናቱ ጌርኩም ከፍንዎ። ጨጉሪ ትሸፍንዎ፣ ጨና እውን ኣይትግበሩሉ። እንታይ ግበርዎ? ከም ዘለዎ ደኣ ቅበርዎ ኢሎም። ሽዑ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ፈኢነሁ ዩብዓሱ የውመ ልቅያመቲ ሙለብያ። እዚ ሰብ እዚ እኮኒ ኣብ የውመ ልቅያማ ተልብያ እንዳገበረ ክትስእ ኢሎም ማለት እዩ። ኣላሁ ኣክበር። ፈማ ባለክ ያ ኣኺ፣ ኣብ የውመ ልቅያማ ኣብቲ ደቂ ሰባት ትሃድሙሉ፣ ኣብቲ ደቂ ሰባት ትፈርሑሉ ወቕቲ፣ እዚ ሰብ እዚ ክትስእ እንከሎ ካብቲ ቀብሪ ናቱ የውመ ልባዕት፣ የውመ ልባዕት ወንሹር፣ እዚ ሰብ እዚ ክትስእ እንከሎ ለበይክ ኣላሁመ ለበይክ እናበለ ክትስእ እንከሎ፣ ያዕኒ ሰዓደትን ላ ይዋዚሃ ሰዓደትን ኣበዳ። እዚ ሰዓዳ እዚ ንዓኣ ዝዳረግ ሰዓዳ ጠቕላላ የለን ማለት እዩ። فالحج فيه خير وبركة للعبد المؤمن. كذلك من الأشياء التي، من الأذكار التي تذكر في الحج، ኣብ ሓጅ ኣዝካር ትግበር ካልእ እንታይ ኣለና? التكبير إذا أتى الحجر الأسود. ሓደ ሰብ ኣብታ ሓጀር ኣልኣስወድ ምስ በጽሐ እንታይ ኢሉ ኣዝካር ይገብር? ኣብታ ሓጀር ኣልኣስወድ ምስ በጽሐ ኢዱ ሓፍ ኣቢሉ ኣላሁ ኣክበር ይብል። እንታይ ይብለና? طاف النبي صلى الله عليه وسلم بالبيت على بعير. ኣነቢ ዓለይሂ ሰላቱ ወሰላም ኣብታ ግመሎም ኮይኖም በታ ግመሎም ገይሮም እንታይ ገይሮም? ብኣ ገይሮም ጠዋፍ ገይሮም ኣነቢ ዓለይሂ ሰላቱ ወሰላም። ሽዑ እንታይ ኢሉ? كلما أتى الركن أشار إليه بشيء عنده وكبر. ሽዑ እንታይ ይገብሩ ነቢ ዓለይሂ ሰላቱ ወሰላም? ኩሉማ ናፍታ ሓጀር ኣልኣስወድ ክበጽሑ እንከለዉ በቲ ሒዞሞ ዝነበሩ በትሪ ገይሮም እንታይ ይገብሩ? ናብኡ ገጹ የጠምትዎ፣ ዳሕራይ ኣላሁ ኣክበር ይብሉ ነቢ ዓለይሂ ሰላቱ ወሰላም። ወሊዛሊካ ያ እኽዋን፣ ሓደ ሰብ ኣብ ሓጅ እንድሕር ደኣ ኸይዱ ጠዋፍ ክገብር እንከሎ ኣብቲ ሓጀር ኣልኣስወድ እንድሕር ደኣ በጺሑ ይኽእል እንድሕር ደኣ ኮይኑ ይስዕማ ነቲ ሓጀር ኣልኣስወድ ወዩከብር ኣላሁ ኣክበር ይብል። እንድሕር ደኣ ክስዕማ ደይክእል ኮይኑ ብኢዱ ገይሩ እንታይ ይገብር? ሓፍ ኣቢሉ ነታ ኢዱ ኣላሁ ኣክበር ይብል። እንድሕር በትሪ ኣለዎ ኮይኑ ከኣ ከዛሊካ ነታ በትሪ ሓፍ ኣቢሉ ኣላሁ ኣክበር ይብል ማለት እዩ። ላኪን ነታ ኢዱ ኣይስዕማን እዩ፣ ወላ ነታ በትሪ እውን ኣይስዕማን እዩ። فهذا ذكر كذلك إيش؟ ذكر عند الحجر الأسود. ኣብቲ ሓጀር ኣልኣስወድ ክኸውን እንከሎ ከምዚ ገይሩ ዚክር ይገብር ማለት እዩ። ከምኡ እውን ካብቲ ኣዝካር ዝግበር ኣብዚ ሓጅ እንታይ ኣለና? ኣብታ ማ በይና ኣሩክን ልየማኒ ወልሓጀር ኣልኣስወድ፣ ያኒ እዛ ካዕባ ኣርባዕተ ኣንጎሎ እንዲ ዘለዋ፣ ኣብዛ ኣርባዕተ ኣንጎሎ እዚኣ እታ ሩክን ልየማኒ እሞ ኸዓ ብድሕሪኣ ድማ ዘላ ሓጀር ኣልኣስወድ፣ ኣብ መንጎ ክልቲኤን እንታይ ኢሉ ዚክሪ ይገብር? ኣብ መንጎ ክልቲኤን እንታይ ይብል? ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር። እዛ ዚክሪ እዚኣ እንዳበለ ይኸይድ ማለት እዩ። ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር። ኣብዚኣ ጥራሕ እያ እዛ ዚክሪ እዚኣ ትበሃል። ኣማ ኣብ ካልእ፣ ኣብቲ ካልእ ኣርካን፣ ኣብቲ ካልእ ኣንጎሎታት ኣብ ኩሉ እንታይ ክገብር ይኽእል እዩ? ዝኾነ ዓይነት ዚክሪ ክገብር ይኽእል እዩ። ቁርኣን እንተደልዩ ይቐርእ፣ ዱዓ እንተደልዩ ይብል፣ ዚክር እንተደልዩ ዝኾነ ዓይነት ዚክር ይገብር። ብጀካ ኣብ መንጎ ሩክኒ ልየማንን ኣብ ሓጀር ኣልኣስወድን ክበጽሕ እንከሎ እንታይ ይብል? እዛ ዝዘከርናያ ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር ይብል። ከዛሊከ ነቢ ዓለይሂ ሰላቱ ወሰላም እንታይ ገይሮም? ጠዋፍካ ምስ ወዳእካ ድሕሪ ጠዋፍ እንታይ ኣለና? ዚክር፣ ወይ ድማ ድሕሪ ጠዋፍ እንታይ ኣለና? ተግባር ዝትግበር ሳዒ ዝበሃል ኣለና። እዚ ሳዒ ከዓ እንታይ እዩ? ኣብ መንጎ ሰፋን ኣብ መንጎ መርዋን እትኸዶ ማለት እዩ። ናብኡ ክኸዱ እንከለዉ ነቢ ዓለይሂ ሰላቱ ወሰላም እንታይ ገይሮም? እንዳደየቡ እንከለዉ ናብቲ ሰፋ፣ ጠብዓን ብሰፋ ኢኻ ትጅምር፣ ናብቲ ሰፋ እንዳደየቡ እንከለዉ እንታይ ኢሎም ነቢ ዓለይሂ ሰላቱ ወሰላም? ኢነ ሰፋ ወልመርወተ ሚን ሸዓኢሪላህ ኣብደኡ ቢማ በደአ ኣላሁ ብሂ። እንታይ ገይሮም ነቢ ዓለይሂ ሰላቱ ወሰላም? ኢነ ሰፋ ወልመርወተ ሚን ሸዓኢሪላህ ኢሎም። ዳሕራይ እንታይ ኢሎም? أبدأ بما بدأ الله به። ከምቲ ረብና ስብሓንሁ ወተዓላ ዝበሎ ማለት እዩ፣ إن الصفا፣ እቲ ሰፋ ኮኒ፣ والمروة፣ ከምኡ እውን እቲ መርዋ ዝበሃል ቦታ፣ እዚ ክልቲኡ እዚ من شعائر الله እዩ፣ ካብቲ ጭርሖታት ናይ ረቢ ስብሓንሁ ወተዓላ እዩ፣ ካብቲ ንሕና ከነኽብሮ ዝግብኣና ጭርሖታት ናይ ረቢ ስብሓንሁ ወተዓላ እዩ። ሽዑ እንታይ ኢሎም ኣነቢ ዓለይሂ ሰላቱ ወሰላም? أبدأ بما بدأ الله به፣ በቲ ረቢ ስብሓንሁ ወተዓላ ዝጀመሮ ብኡ ክጅምር። እንታይ ኢሉ ጀሚሩ ረብና ስብሓንሁ ወተዓላ? إن الصفا ኢሉ። ولذلك ኣነቢ ዓለይሂ ሰላቱ ወሰላም ብምንታይ ጀሚሮም? ብሰፋ ጀሚሮም ኣነቢ ዓለይሂ ሰላቱ ወሰላም። ድሕሪኡ እንታይ ገይሮም? ናብ ቂብላ ገጾም ጠሚቶም ኣነቢ ዓለይሂ ሰላቱ ወሰላም። ናብ ቂብላ ገጾም ጠሚቶም ኣነቢ ዓለይሂ ሰላቱ ወሰላም። ዳሕራይ ኢዶም ሓፍ ኣቢሎም። እንታይ ገይሮም ሽዑ? فحمد الله። እንታይ ገይሮም ኣነቢ ዓለይሂ ሰላም? فوحد الله وكبره። ሽዑ እንታይ ገይሮም? ያዕኒ ተክቢር ገይሮም፣ الله أكبر ኢሎም ኣነቢ ዓለይሂ ሰላቱ ወሰላም። ወተውሒድ ገይሮም፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ከምዚ እንዳበሉ ነቢ ዓለይሂ ሰላም ዳሕራይ እንታይ ኢሎም? ያዕኒ እታ ተርቲብ ናታ እንታይ ኢኻ ትገብር? الله أكبر ትብል መጀመርያ። ብድሕሪኡ እንታይ ትብል? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، لا إله إلا الله وحده أنجز وعده ونصر عبده وهزم الأحزاب وحده። ከምዚ ኢልካ ትገብር። እዚኣ ምስ ወዳእካ እንታይ ትገብር? ብድሕሪኡ ኢድካ ሓፍ ኣቢልካ እንዲኻ ዘለኻ ዱዓ ትገብር። ድላይካ ዓይነት ዱዓ ትገብር። ናይ ኣዱንያ ናይ ኣኼራ ዱዓ ኩሉ ትገብር። መሊስካ ዱዓኻ ምስ ወዳእካ እንታይ ትገብር? መሊስካ ድማ ንዓኣ ትደግማ። እንታይ ትብል? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، لا إله إلا الله وحده أنجز وعده ونصر عبده وهزم الأحزاب وحده። ንዓኣ ምስ በልካ መሊስካ ድማ ዱዓ ትገብር። ድላይካ ዓይነት ዱዓ ናይ ኣዱንያን ናይ ኣኼራን ዱዓ ትገብር። ንዓኣ ዱዓኻ ምስ ወዳእካ ድማ መሊስካ ንዓኣ ትብል፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير، لا إله إلا الله وحده أنجز وعده ونصر عبده وهزم الأحزاب وحده። መሊስካ ኸኣ ኣብታ ሳልሰይቲ ዱዓ ትገብር። እዚአን ሰለስተ ምስ ገበርካ ዳሕራይ እንታይ ትገብር? ዱዓኻ ምስ ወዳእካ ናብ መርዋ ገጽካ ትኸይድ። ኣብ መርዋ ምስ በጻሕካ ድማ ልክዕ ናብቲ ቂብላ ጠሚትካ ልክዕ እዛ ዝበልናያ ኣብ ሰፋ ንዓኣ ኸኣ ትደግማ ኣብ መርዋ ኾንካ። ዳሕራይ ኣብ መርዋ ምስ ወዳእካ ድማ ናብ ሰፋ ገጽካ ትምለስ። ኣብ ሰፋ ኾንካ ድማ ልክዕ ከምኣ ትገብር። ክሳብ ክንደይ ትበጽሕ? ክሳብ ሸውዓተ ትበጽሕ ማለት እዩ። ብሰፋ እንድሕር ደኣ ጀሚርካ ብመርዋ ትውድእ። ካብ ሰፋ ናብ መርዋ ዝኸድካዮ ሓደ ይሕሰብ፣ ካብ መርዋ ናብ ሰፋ ተመለስካዮ ክልተ ይሕሰብ፣ መሊስካ ካብ ሰፋ ናብ መርዋ ዝኸድካዮ ሰለስተ ይሕሰብ። ከምኡ ኢልካ ክሳብ ሸውዓተ ትበጽሕ። ኣብ መጨረሻ ብመርዋ ትውድእ። ልክዕ እዘን ዝዘከርናየን ዱዓታት፣ ዝዘከርናዮ ኣዝካር እናገበርካ ትኸይድ ማለት እዩ።